عزوز سلام تانا يبتعكم فنو يرسي في عم كتاب تركوا زغوركم تعذبتنا كمي تمسيو نيلوم حموس عصرتو شومون تمقابي كلتشن 11 ساعة شعات مشسترالو زينو مسنادو نفل مالونا نمكتالكم بغبر زعدم صغم تصنح ميكال حرقو فيلماغن بكنات وتاتو فيلم لوميا بموشبي ماكلات بستقبر مرمراتات عصرتو شعات زيقاتات بكورونا فيروس ملكافهم ترقاقيتو ديغا مسلام تحت بايتاو ماي بمهبطاما بحرشاوي لمعات عبيد رغيت كم سفترة تقليسو مبراغوي قنبار بموياز سلطنهم لعلي 7 أبالاتو عمريو أب زيناتات وزاي بريزيدنت تنزانيا جون ماغوفولي بحماما مبرسان حدن عامت عدو عارفون سمين كوريا كاب أمريكان زغرب الله نايزي تتاوي داقماي نتيقاتهم أب مالي بستخايد شبرا ومتقعتي بوحدو 30 حدن أبالا سراوت تغطيرهم زينا فلما حابريتا كامل سيطعنا لومي عصرتو شومون تمقابي تابو موشبي ماكلات زوباتات غاش باركان ماكلن بستقبرن اي لابراتوري مرمراتات عصرتو شوعات زيكاتات بكورونا فيروس ملكافهم ترقاقيتهم كابز يوم عصرتو شدشا بزوبا غاش باركان مالت شعات وادي بارا سلستا باوردت كلت اب شامبكو حدا اب علي قدر حدا دما اب ام حجر كمون حدا اب اسمرا زوبا ماكلتو شيبوم سصونحيام زي كمزيلين كلو اب هوسبيتالات تعاقبهم كنكن كغبرلهم صنحو 40 شوعاتن اب زوبا غاش باركا عصرتو شدشا خاب زوبا ماكل بتغلالا سوسان سلسن زيغاتات حاويهم ننا بيتهم تفاني مالهم بز مسرت طلالا قطري بكورونا فيروس زتولفو زيغاتات كسابلومي 3995 بصحلو 2833 كابزيوم حاويهم زتفانو شوعات بموز تفليو 255 دما جنا اب هوسبيتالات تعقبهم زركوب يوم منيسر طعنا عصرتو شومون تمغابيت 2020 حدن نابي كالزينا بنسجرم هوسبيتال عدو غالا زهب اغلغلوت نممعبال اب عقم سبن ناوتن وفري كغبر صنيحلهم اب هوسبيتال استوارده معقوب ناصلاتا دما اب دحنت عشلات عبا سواصو يغبرالهم وكيليرينا ترحس منغستون زدالتو صبصاب فورتون عندهم اب هوسبيتال عدو خلاص توالده معقوب ناصلاتات قدم غبو غيزيوم استولدو كاب حدا كساب 30 معلت عدمن زلوم ناصلاتات بزهبا اغلغلوت اب دحنت هيوت عشلات اب استواصو يغبرالهم ميديكال دايركتور نايت هوسبيتال دكتور تيدروس تخلن يرينا ابزهابو حبريتام هوسبيتال عدو خلاص زنبرو حصرتنا وتحكمنان كيلاتاتن تماليلو زمسكون اغلغلوت هيب كم زلو بمتقاس متئتتاو معقوب ناصلاتات عبا اقداسنت كم زلو ابريهم اوشت قطرت هوسبيتال استسرحه 12 عرات زحز مصبي نفسو صرات اب كنكن عدن عشلن لعل ابركتو يغبر كم زلو استقص دكتور تيدروس كموصيتو موت عدن عشلن ازي خمزن قلقله بمحبار بدرجان الزوبا زقمه محبر ولنتوين لغستدم نت هوسبيتال عب حجز كوينو خم زلو غليصوم قدم حجي ناي راجن كالن اغلغلوت نمركب نام من دفرا يخدو منبارم زطقس تገልገልت بوغنوم ابز اوان زي بقربا استماله اغلغلوت يرخبو سلازلو صقماتهم كمتقالل حبيروم هوسبيتال عدو خالا ابز اوان زي اغلغلوت فوساوشت او حمامات هصص رديت حكمنا عينن سنن راجن الترا ساوندن كومون اغلغلوتات مطبحتن مقطصار تمحلالفت حماماتن يهب ابنو صب عدو خالام حادو هوسبيتال حادو كماو هوسبيتال كومون كلتا مدبرات تعنا بزل ماد ديغا غرغرانا تباله تصوع ديغا مسلام حانتي كابتن اب زوبادو استهانصا عبيتي ديغاتاتيام تعسو تحت بايتاو ماي نايتي كبابي اب مهبطام اب حرشاو لمعت درقيت فطيرا دما تركب وكيليرينا زراي برهان زدالو صبصاب يعقوب غبرتنساي كوربوي ديغا غرغرا تحت بايتاوي تحستو مايت كبابي بمهبتامو اب رئيستي بدرجه هاجر السلاسل سفحت مدبات بولقي اب زكايدون اتفتات حرشاو لمعتون اب درخيت فطيرو كمزلو احملتنا اكالن امل معزركبو ابنتاوين حرسوت غليصوم 4 هكتار زلم معزل من السي ناصر حسين ابزهابو حبريتا كن 4 عمتات اب لعل تريغا زجمرو نايل مع السرح بزغبر حيل صعرن زرخبو وحس من چماين عمتاوي كاب 500 كساب 600 كونتال دنشن قالوت عينتات حملتن كم زحفس افليطوم تسرحت كل كم حزي سلا منقسنا لما يتسعنن مليلو مرتوينا الله يتسعنن مثاري توفير كلمات اما هم زيتسل كصيانا دنش كوميدره شغورتي عفونوين كاولو كوبربره المينا ماي بتعامل صبوي 7 ساعات نسرح
ሰራሕተኛ ብጣዕሚ ስጋብ 30 ሰራሕተኛ ነው ወዲና እቶም አልማዕቲ ብተወሳኺ ዘጋጥሞም ዘሎ ሕፅረት ፀረ ባልዕ መድሃኒት ዘመናዊ ድኹዒ ምሩፅ ዘርእን ነዳድን ብረትዓዊ ዋጋ ክቕረበሎም ኣዘኻኺሮም ሓላፊ ሕርሻ ኣብ ንእዞባ ድዋርዋ አቶ ያሬድ ሃብተ ገርግሽ ብዛዕባቲ ኣብ ልዕሊ ዲጋ ገርገራ ዝሰላሰል ዘሎ ልምዓት ኣብ ዝሃቦ ሓበሬታ ሳላ ህላወ ውሕስ ምንጭ ማይ ልዕሊ 30 ሕረስቶት ኣብ ኣሳት 50 ሄክታር ኣሕምልትን ኣእካልን ብምልማዕ ርቡሕን ቀጻልነት ዘለውን ምህርቲ እናሓፈሱ መነባብሮኦም ኣብ ምምሕያሽን ናይ ስራሕ ዕድላት ኣብ መፍጣርን ከም ዝርከቡ ኣፍሊጡም ብዘይካ ተዓቢ መደብ ናይ መንግስቲ ሕጅዎ ደሎ ኣብ ሓረስቶት ኣምፅዎ ደሎ ለውጢ ኣብ ሓረስቶት ኣምፅዎ ደሎ ሓጎስን ደስታን ሞራልን እዚ ክበሃል ኣይከኣልኒ ኩሉ ዝጎቦታት ተትሪእዎ ሕጂ ብልምዓት ጥራሕ እዩ መሊኡ ልምዓትን ልምዓት ይኾይና ዘላ ስለዚ ሕብረተሰብ ኣዝዩ ተጠቃሚ ኮይኑሎ ተስፋ ንገብር ቀረብ ክመፀና ሙሉእ ድኹዒ ድዩ መድሃኒት ድዩ ዘርኢ ድዩ እዚታት ንሓረስቶት ከነቕርብካ ተስፋ ንገብር ነቲ ብሓረስቶት ዝቐርብ ጠለባት ኣመልኪቱ ድማ ኣቶ ያሬድ ብደረጃ ሃገር በብከባቢኡ ዘሎ ጠለብ ገዚፍ ስለ ዝኾነ ሓረስቶት ከምቲ ዝጠለብዎ ከም ዘይረኽቡ ብምጥቃስ ሚኒስትር ሕርሻ ከከም ቀዳምነቱ ክፈትሖ ኣብ ቀጻሊ ስራሕ ከም ዝርከብ ኣነጺሩ ምብራቃዊ ግንባር ንክልተ ኣዋርሕ በታሕዛ መዝገብ ዘሰልጠኖም 24 ደቂ ኣንስትዮ ዝርከብዎም 72 ኣባላቱ ብ10 መጋቢት ኣብ ዓዘብ ኣመሪቖም እቲ ብክልሲ ሓሳብን ግብርን ዝተሰነየ ስልጠና ሌላ ምስ ፎርማትን ሓገዝቲ ሰነዳትን ኣተዓቕባ ሰነዳት ኣቀራርባ ፀብጻብን ካልእ ምስ ዝተሓሓዝ ጉዳያትን ዘጠቓለለ እዩ ነይሩ እቲ ዕላማ ሞያን ፍልጠትን ኣባላት ክብ ብምባል ብቕዓትን ጽፈትን ዝሰላሰል ዕማም ንምርጋጽ ምዃኑ ዝገለጹ ወደብቲ ናይቲ ስልጠና ሰልጠንትን ዝቐሰሞ ትምህርቲ ብግብራዊ ስራሕ ከህብትምዎ ተላቢዩ ኣብ መወዳእታ ተሓሲ መዝገብ ፍትሓዊ ዕድላ ጸጋታት ናይ ምርጋጽ ሓላፍነት ስለ ዘለዎም ኣብ ዕለታዊ ስርሖም ትጉሃትን ዕቱባትን ክኾኑ መዘኻኽር ቀሪቡ ድዕዛ ሓጻር መሰጋገሪት ኣግራብ ዜናታት ሒዘ ክምለሰኩም ክብላት ተዓዘብቲ ምክታልኩም ክትቅጽሉ ደጊመ ብቕብሪ ዕድም ዜናው መሰናዶ ኤርቲቪ ይቕጽላሉ ክብራት ተዓዘብ ስለምክታልኩም ኣዚናና ነመስግን ዜና ወጻኢ ፕሬዚደንት ታንዛንያ ጆን ማጉፉሊ ብዘጋጥሞ ሕማም ኣብ መበል 61 ዓመት ዕድሚኡ ትማሊ 17 መጋቢት ከም ዝዓረፈ መንግስቲ ታንዛንያ ኣፍሊጡ ፕሬዚደንት ማጉፉሊ ንልዕሊ 10 ዓመታት ብሕማም ልቢ ክሳቐ ምጽንሑ ዝሓበረ መንግስቲ ታንዛንያ ካብ 27 ለካቲት ኣብ ሆስፒታል ከተማ ዳር ኤስ ሰላም ተዓቂቡ ጥቡቕ ክትትል ክካየደሉ ድሕሪ ምጽናሕ ከም ዝዓረፈ እዩ መንግስቲ ታንዛንያ ሎም 18 መጋቢት ኣብ ዘውፅኦ ወግዓዊ መግለጺ ሓቢሩ በዚ ምኽንያት ድማ መንግስቲ ታንዛንያ 14 ናይ ሓዘን መዓልታት ኣውጅ ኣሎ ምክትል ፕሬዚደንት ሳሚያ ሰሊሁ ሓሰን ንዝተረፈ ናይ ስልጣን ግዜ ፕሬዚደንት ማጉፉሊ ከም ጊዜያዊ ፕሬዚደንት ብምዃን ከተገልግል ምዃና ተገሊጹ ፕሬዚደንት ኢሳያስ አፈወርቂ ብምኽንያት ሞት ፕሬዚደንት ጆን ማጉፉሊ ዝተሰምዖ ሓዘን ብምግላጽ ብስም መንግስትን ህዝብን ኤርትራ መንግስትን ህዝብን ታንዛንያ ጽንዓት ተመንዩ መንግስቲ ሰሜን ኮርያ ኣሜሪካ ብልዕሊ ሃገሩ ተካይዶ ተጻባኢ ዝበሎ ፖሊሲታት ክሳብ ዘይቋረፀቶ ዳግማይ ናብ ዘተ ክምለስ ከም ዘይደሊ ትማል 17 መጋቢት ብወግዒ ኣፍሊጡ ኣሜሪካ ብልዕሊ ሃገሩ ኣጽኒዓቶ ዘላ እገዳ ከተልዕሎ ምስ ደቡብ ኮርያ ተካይዶ ወታደራዊ ልምምድ ድማ ከተቋርጾ እዩ መንግስቲ ሰሜን ኮርያ ኣብ መግለጺኡ ጸውዒኡ ዘሎ ብጸሓፊ ጉዳያት ወጻኢ አንቶኒ ብሊንከን ዝምራሕ ላዕለዋይ ልኡኽ ኣሜሪካ ብ18 መጋቢት ብዛዕባ ንኒውክሌሳዊ መደባት ሰሜን ኮርያ ምስ ሰብ መዚ ደቡብ ኮርያ ከም ተዘራረበ ዝጠቐሱ ጸብጻባት ሰሜን ኮርያ ነቲ ምዕባለታት ብዕቱብ ከም ተኸታተለቶ እዩ ዝግለጽ ኣብቲ ርክብ ብዛዕባ ዝበፅሐ ስምዕ ዝገልጽ ሓበሬታ እኳ እንተዘየለ ኣሜሪካን ደቡብ ኮርያን ኣብ ልዕሊ ሰሜን ኮርያ ጸቕጢ ንምፍጣር ኣብ ዝኽእል ምርዳእ በፂሐን ክኾና ከም ዝኽእላ ተንተንቲ ይእምቱ ክልቲአን ሃገራት ዝሓለፈ ቀረባ መዓልታት ሓበራዊ ወታደራዊ ልምምድ ከም ዘካይዳ ዝሕብሩ ጸብጻባት ሰሜን ኮርያ ብትሪ ከም ተቃወመቶ የረድኡ ኒውክሌሳዊ ቅልውላው ሰሜን ኮርያ ንምህዳእ ኣብ 2018 ኣብ መንጎ ኣሜሪካን ሰሜን ኮርያን ዝተበገሰ ዲፕሎማስያዊ ዘተ ከምቲ ዝድለ ከም ዘይሰኮመ እዩ ዝጥቀስ
ኣብዚ ሳልስቲ እዚ ኣብ ሰሜናዊ ሸነኽ ማሊ ኣብ ዝርከብ ወታደራዊ ማዓስከር ብዝተኻየደ ሽበራዊ መጥቃዕቲ ብውሕዱ 31 ኣባላት ሰራዊት ሃገር ከም ተቐትሉ ተገሊጹ። 10ታት ካልኦት ዳሃዮም ጠፊኡ በምህላው ቁጽሪ ሞታት ክዛይድ ከም ዝኽእል ኣዘዝቲ ሰራዊት ማሊ ኣሚቶም ኣለዉ። እቲ ሰብኣዊ ክሳራ ኣብዚ ዓመት እዚ ብመጥቃዕቲ ኣብ ልዕሊ ሰራዊት ማሊ ካብ ዝወረደ ክሳራታት እቲ ዝኸፍአ ምዃኑ ጸብጻባት ሓቢሮም። ድሕርቲ መጥቃዕቲ ኣብ መንጎ ሰራዊት ማሊን ዕጡቓትን ብዝተኻየደ ምልዋጥ ተኽሲ ብውሕዱ 13 ካብቶም ዕጡቓት ከም ተቐትሉ ተሓቢሩ። መንግስቲ ማሊ ኣብ ሃገሩ ንዝንቀሳቐሱ ሽበራውያን ንምድምሳስ ገዚፍ ሰራዊት ኣዋፊሩ እኳ እንተሎ እቲ ሽበራዊ መጥቃዕትታት ክሃድ ከም ዘይከኣለ ናይ ቀረባ ተዓዘብቲ ይጠቕሱ። ኣብታ ምዕራብ ኣፍሪቃዊት ሃገር ተዋፊሩ ዘሎ ብፈረንሳ ዝምራሕ ዓቃቢ ሰላም ሰራዊት ሕቡራት ሃገራት እውን እቲ ሽበራዊ ተርዮታት ከጉድሎ ከም ዘይከኣለ ይግለጽ። ጸጥታዊ ቅልውላው ማሊ ብፍላይ ካብ 2012 ንድሓር እናኸፍአ ከም ዝመጸ ጸብጻባቲ ዞባ ምዕራብ ኣፍሪቃ የረዱ። ብሚኒስትር ጉዳያት ወጻኢ ዋንጊዩ ዝምራሕ ላዕለዋይ ልኡኽ ቻይና ምስ ሰመዛ ኣሜሪካ ንምዝታይ ሎም 18 መጋቢት ኣላስካ ከም ዝኣተወ ማዕከና ዜና ኣቃሊሐን። ኣብዚ ክሳብ ጽባሕ 19 መጋቢት ዝካየድ ርክብ ምምሕያሽ ዲፕሎማስያዊ ንግዳውን ዝምድናታት ምክታእ ክሊማዊ ምምዝባል ከምኡውን መኸተ ኮሮና ቫይረስ ገለ ካብቶም ክዝተየሎም ዝኽእል ኣጀንዳታት ምዃኖም ተገሊጹ። ኣሜሪካን ቻይናን ኣብዚ ዓመት እዚ ላዕለዎት ሰመዚ ዝሳተፎ ዲፕሎማስያዊ ርክብ ከካይዳ እዚ ናይ ፈለማ ምዃኑ ጸብጻባት ይጠቕሱ። እቲ ርክብ ኣብ መንጎ ክልቲአን ሃገራት ተፈጢሩን ዘሎ ዲፕሎማስያውን ንግዳውን ዘይምቅዳው ንምህዳ እወታዊ ተራ ክህልዎ ትጽቢት ይግበር። ጂኦፖለቲካዊ ረብሓታት ዝመንቀልዩ ኩሉ መድያዊ ዘይምቅዳው ኣሜሪካን ቻይናን ብፍላይ ካብ ዝሓለፈ ቀረባ ዓመታት እናሻሕከረ ከም ዝመጸ ጸብጻባት ይጠቕሱ። መሓውራት መንግስቲ ሩስያ ብትእዛዝ ፕሬዚደንት ቭላድሚር ፑቲን ፕሬዚደንታዊ ምርጫ ኣሜሪካ ንምዝራግ ጻዕታት ከም ዘካየዱ ኣህርታት ጸጥታ ኣሜሪካ ብ17 መጋቢት ኣብ ዘውፅኦ ሓድሽ ጸብጻብ ድሕሪ ምኽሳሶም ዲፕሎማስያዊ ምትፍናን ክልቲአን ሃገራት ከም ዝዓረገ ተገሊጹ። ፕሬዚደንት ጆ ባይደን ነቲ ጉዳይ ኣመልኪቱ ኣብ ዝሃቦ መግለጺ በቲ ተኻይዱ ዝተባሃለ ምትእትታው ንፕሬዚደንት ቭላድሚር ፑቲን ብቐጥታ ክኸሶ እንከሎ ንዝፈጸሞ ክፍደዮ እዩ ከም ዝበለ ማዕከናት ዜና ቃሊሐን። መንግስቲ ሩስያ ኣብ ዝሃቦ ጋዜጣዊ መግለጺ ነቲ ዝቐርብ ዘሎ ክሲ ብመርትዖ ዝተሰነየ ኣይኮነን ክብል ብትሪ ድሕሪ ምኹናን ንዝምድና ክልቲአን ሃገራት በኣሉታ ዝጸሉ ምዃኑ ብምጥቃስ ንምምኽኻር ንኣምባሳደሩ ካብ ኣሜሪካ ከም ዝጸውዐ ኣፍሊጡ። ማሕበራት ጸጥታን ስለላያን ሩስያ ብቐጥታዊ ትእዛዝ ፕሬዚደንት ፑቲን ኣብ ወርሒ ሕዳር 2020 ዝተቓንዐ ፕሬዚደንታዊ ምርጫ ኣሜሪካ ምትእትታው ብምክያድ ፕሬዚደንት ነበር ዶናልድ ትራምፕ ንክዕወት ከም ተንቀሳቐሱ እዮም ኣህርታት ጸጥታ ኣሜሪካ ዘውፅዎ ጸብጻብ ኣስፊሮም ዘለዉ። ኣሜሪካ በዚ ተቕርቦ ዘላ ክሲ ኣብ ልዕሊ መንግስቲ ሩስያን ማሕበራቱን ሓድሽ በይናዊ ገዳታት ክትውስን ከም ትኽእል እዩ ዝእመት ዘሎ። ኣብ 2016 ኣብ ዝተኻየደ ፕሬዚደንታዊ ምርጫ እውን መንግስቲ ኣሜሪካ ኣብ ልዕሊ ሩስያ ተመሳሳሊ ክሲ ብምስራት ኣብ ልዕሊ ሰመዝን ጽላታት ሩስያ ገዳታት ምውሳኑ ኣይርስዕን። ናይ መወዳእታ ዜና ወከልቲ መንግስቲ ኣፍጋኒስታንን ጉጅለ ጣሊባንን ሎሚ 18 መጋቢት ኣብ ከተማ ሞስኮ ዘተ ሰላም ኣብ ዘቃንዕሉ ዘለዉ ኣብ ከተማ ካቡል መጥቃዕቲ ከም ተፈጸመ ማዕከናት ዜና ኣቃሊሐን። በቲ ሎሚ ኣብ ሰዓታት ወጋሕታ ኣብ ጽርግያ ዝተጻወደ ቦምባ ብምፍንጃር ዝተኻየደ መጥቃዕቲ 4 ሰባት ክቕተሉ እንከለዉ 11 ከም ዝቆሰሉ ጸብጻባት ጥዕና ኣፍጋኒስታን ኣፍሊጦም። እቲ መጥቃዕቲ ስራሕተኛታት መንግስቲ ኣሳፊራ ትጓዓዝ ንዝነበረት ኣውቶቡስ ዕላማ ዝገበረ ምንባር እዩ ተገሊጹ። ዛጊድ ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ ዕጡቕ ጉጅለ ጣሊባን ግን ኢድ ከም ዘይብሉ እዩ ሓቢሩ ዘሎ። እዚ መጥቃዕትታት እዚ ቅልውላው ኣፍጋኒስታን ምዕራፍ ንዝካየድ ዘሎ ጻዕሪ ከይዓናቕፎ ዘስግም ምዃኑ እዮም ምስቲ ሃገር ቅርበት ዘለዎም ተንተንቲ ዝገልጹ። መንግስቲ ኣፍጋኒስታንን ጉጅለ ጣሊባንን ኣብዚ ኣብ ከተማ ሞስኮ ዝቃናዕ ዘሎ ዘተ ሰላም ክሳተፉ ፈቃደኛታት ብምዃኖም በቲ ሓደ ኣሜሪካ ላዕለዋይ ተጻዊዓ ኣብ ጉዳይ ኣፍጋኒስታን ምስታፉ ድማ በቲ ካልእ ዘተ ሰላም ኣፍጋኒስታን እውታዊ መስመር ሒዙ ከም ዘሎ ዘመልክት ምዃኑ እዮም እቶም ተንተንቲ ዝሕብሩ። ክቡራት ተዓዘብቲ ነሰዓት ዝተዳለወ ዜናዊ መሰናዶ ኣብዚ ፍጸም ስለምክትታልኩም ኣዝየ ዘመስግን ዝተረፉ መርባሴ ቲቪ ሓድገኩም ብወገነይ ግን ሰላም